مول جري ما بنا نقدمو بنا حل مدافنا ما بنا ينبلي أبي عملي سهيدا يربا إنك السيمودا ما بنا ينبلي أبي عملي سيتنا يسيحولي مرأي مقناي أقسم مرأي مقناي عدي غيرات مرأي مقناي مصوينو مرأي مقناي كرن مرأي مقناي أسمران مرأي مقناي مقلنا مرأي مقناي عدون مرأي مقناي تقراي مرأي مقناي إرنان مرأي مقناي سلام تغتاتلتي سول ميديا زلزلكم وسلامكم يبزع خندقس كنتس ኤርትራውነት ክቡር መንነት ታይንረስ መቀናይ ትብል ናይ ቁዘማ ከምዛ ክሰምዑዋ ፀናሕዎም ናይ ኣድግሸው ተዘርጊሓትኩም ኣላ ወመቀናይ ንሁሉ ንምርኣይ ዘሎ ትግራይ ኣብ ኢድ ዋናታታ ኣትያላ ከምቲ ጂጂ ሰንዓፈ ኣብ ኢድ ዋናታታ ኣትያላ ኢላ ኣብቲ ናይ ኩናት ዝጨረሓትሉ እዋን لومو آخم بعد أرجشوا أم عليهم خمون ناب تجري كسكا مشان زبهار نجار يلن مقناي وأبصر بأوان ون لعنون سو السلطانات ناي حوحات أب عسران أربعتهم جنبت مالش أوكي ترى دارينا لنا دو بنداق حمو سخريا بنداق عربي آخريا يزورلو تقدايتي ندادنها بالك يريج بو يزورلو حزب تجري كأخاب شاف ناب شاف እዚህ ጾምዶ ኢሉ ተበጊሱ ዘሎ አሞንጎ ህዝብ ኤርትራን ህዝብ ትግራይን አሞንጎ መሪሕነት ናይ ኤርትራን ከምኡኸዓ ላዕለዎት ሰበስልጣናት ናይ ህወሓትን ደፊኦም ክሰርሕሉ በዚ ጋጣሚ ፃውዒትና ነቕርብ ከምሶል ሚድያ ነዚ ተበጊሱ ዘሎ ጾምዶ ለይትን መዓልትን ከይተሓለልና ክንሰርሓሉ ኢና ሰንበት በአቋጣጽራ በርሊን ታይምስ 7 برهانه كاب تግራይ كمخا كمال علي كاب امريكا بقطتا زمحلالف مدب كلوناي مدب صمدو كلاتكم تخاتاتلتو سول ميديا لايك ايتو حدودتم ابالا سول ميديا زيكمكم يحواز زعبكم زناسكم كا ابالا سول ميديا نختكونو اب تقداميت كومنتي ابا خغفولكم ابالا سول ميديا كون كمخا لايك ايتو حدود اندابولكو صبون عرفت غزي قدام سنبت كونلكم انداتمنخو خمسي ابرست تريو زلهم أدمي شوعت معلتي أب أديسابا متقعتي فانو هكايد مخانو حبيرنا نيرنا أب سول ميديا بقتتا أب زمحلالف زنبر اللايف متقعتي أب أديسابا هكايد مخانو سول ميديا أقديم حبيرا نيرا قال أي وعي أي زحولكم أول بجم أمحارو اندحر دا أيلوم ويكا تقارو اندحر دا أيلوم صومالاويان ويكا كينياويان سوداناويان اندحر دا أيلوم كم حدا سوروس كم حدا منش تتقملو تقاخا زلو ما جولوت محصب اغرخا خمزبهات تقاخا زلو ما جولوت ابيد كادلو ورقي دارغا چرقي تتازبلناكم كا لومي امباسناي امريكا اب ايثيوبيا متنققتا نزيغاتو توهيبولو متنققتا نزيغاتا توهيبولو اب زغبرو منقسقاس امباسيناي امريكا اب ايثيوبيا وامريكا نحردايلاتكم توم نيحواتكم ديت سمعوا كمغا صعدوا اندحر دايلومهم كالو زيغاتات اندحر دايلومهم تسمعوهم سلتقولوا اقدمنا كن قدمي سومن حبيرناكم كم زنبرنا متقعتي فانو اب اديس ابا هكايد مخانو اب سول ميديا اب لايف زغبرنايو تحتيلكم او خطرخبو تقوليهم امريكا نخونتا صتا ايثيوبيا املكيتا مغلصي كاب اديس ابا بمجدي إمباسي ناي أمريكا زوج حبريتا خمسة أب سكرين تري ورلهم إمباس أمريكا نزيجاتاتا أمريكا أب أديس أبا زلوا هلو كنتات أب هاجر إثيوبيا بحلفي أب أديس أبا أزي بدسكف كنتات يزخيد دلو سلزي زيجاتات ناي أمريكا أب أديس أبا
ጥንቃቐ ክገብሩ ዓመት ከምኡኸዓ ስርቂ ዝኾነ ነገራት ገበናት ክፍፀም ስለ ዝኽእል መጥቃዕትታት እውን ክህሉ ስለ ዝኽእል ዜጋታት ኣጠንቂቓ ኣላ ቤልጅየም እውን ኣብ ዝሓለፈ ቅድሚ 3 መዓልቲ ንዜጋታታ ኣጠንቂቓ ኣላ እዚ ከዓ እንታይ እዩ እቲ መጠንቀቕታ እንድሕር ዳ ኢልና እቲ ዝርዝራቱ መቸም ከምቲ ስብሓት ነጋ ዝበሎ ሃፍታማ ተጋሩ ኣብ ኣዲስ አበባ ዝነበሩ ስለምንታይ ኹም ስልጣንኩም ኣረኪብኩም ንዓና ከይደገርኩምና ንዓና ከየዳለኹምና ናብ መቐለ ከይድኩም ኢሎም ምስ ሓተትዎም ነበይ ስብሓት ነጋ ኣበይ ስብሓት ነጋ እንታይ ኖ ኣሜሪካ ምርጫ ሂባትና ወይ ናብ ዱባይ ኪዱ ወይ ናብ ካልእ ሃገር ኪዱ ኢድኩም ሃቡ ወይ ከዓ ናብ ትግራይ ኪዱ ኢሎምና ንሕና ገር ምርጫና ትግራይ ስለ ዝነበረ ናብ ትግራይ ከይድና እቲ ወዲ በሻሻውን ኣብ ስልጣን ኮፍ ዘበልዎ በዓሎም መራሕቲ ናይ ኣሜሪካ ስለዚ ኣሜሪካ ነቲ ዝመጽእ ነገራት በዓላ ኮፍ ተብለካ በዓላ ከዓ ሓው ትውላዓልካ በዓላ ኮፍ ተብለካ በዓላ ከዓ ሓው ትውላዓልካ ሕጂ ስለምንታይ ኣብ ኣሜሪካ ንዜጋታቶም ኣብ ኢትዮጵያ ዘለው ጥንቃቐታት ንክገብሩ መግለፂ ኣውፅኦም ንዝብል ሕቶ ቀዳማይ ኩዴታ ዕልዋ መንግስቲ ክህሉ ተኽእሎታት ዳርጋ 100 ኣብ ላዕለዎት ሰብ ስልጣናት ናይ ፌደራል ኣሜሪካ ዘዳለወቶም ዘዋደደቶም ክህሉ ተኽእሎታት 100 ኣሎ ዕልዋ መንግስቲ ክካየድ ይኽእል ስለዚ ነዚ ዕልዋ መንግስቲ ከዓ ኣቀዲሞም እቶም ዜጋታት ብከምዚ ኣዳልያቶም ዘላ ብዛዕባ ስርቂ ገለ ኢሎም ፅሒፎም እሞ ኣሜሪካ ስከይገረመን ይተረፈን ኣብ ኢትዮጵያ ስርቂ ኖርማል እዩ ካብ ኣፍካ ማስቲካ ድሰሩ ኣብ ቅድሚኻ ደቂ ኣንስትዮ ድዕሙፁ ኣብ ቅድሚኻ እቲ ኣሎ ዝበሃል ገበናት ዝፍፀም ኣብ ኢትዮጵያ ሓደ ተራ ነገር እዩ ግን ንምንታይ ኣብ ከምዚ ዓይነት ነገራት ገይሮም ንዜጋታቶም ዘጠንቅቁ ዘለው እንድሕር ዳ ኢልና ዕልዋ መንግስቲ ከምኡውን ፋኖ ኣብ ኣፍ ደገ ደብረ ብርሃን እዩ ፋኖ ኣብ ኣፍ ደገ ደብረ ብርሃን ሎሚ ንወዲ በሻሻ ከድሕን ዝኽእል ሓይሊ የለን ቅድሚ ሕጂ ኣብ ኣፍ ደገ ደብረ ብርሃን ሕወሓት ምስ በፅሐ ናብ 4 ኪሎ ናብ ዓዲ ሃሎ ብምኻድ እግሪ ክቡር ፕሬዝዳንት ሃገር ኤርትራ ኣቶ ኢሳያስ አፈወርቂ ድንን ኢሉ ድሕሪ ምውዳቑ ኣድሕኑኒ ኮይና ኣድሒኖሞ ማለት እዩ ሕጂ ግን ዘድሕኖ ኣካል የለን ማለት እዩ እዚ ከዓ ፋኖ ኣብ ኣፍ ደገ ደብረ ብርሃን ኮይኑ ይኩሕኩሕ ኣሎ ከምኡውን ዕልዋ መንግስቲ ክግበረሉ ተኽእሎታት 100 እዩ በዚ ጋጣሚ ናይ ስጋ ይኾነካ ሓደ ግዜ ናይ ስጋ ኾነካ ማለት እዩ እቲ 10 ግዜ ምዝራቡን ከምዚ እወ ነጊራትኩም ኣላ ኣሜሪካ ባዕላ ነጊራትኩም ኣላ 10 ግዜ ንሕና ካብ ኢትዮጵያ ውፁ ኤርትራውያን ኣሕዋት ካብ ኢትዮጵያ ብዝተኻለኩም መገዲ ብትግራይ ጌርኩም ናብ ኤርትራ ክትኣትውሉ ትኽእሉ መገዲ ሰፊሕ ስለምንታይ ዝኾነ ሬሳ ብኣየር ኣይከይድኒ ደሎ ካብ ኢትዮጵያ እንታይ ደኣ ብትግራይ ገይሩ ብዛላምበሳ ገይሩ ይኣትዋሉ ኣብ ዝሓለፈ እዋን ሓደ ዝቆተልዎ ብተመልከተለይ ወደቀ ምሓረ ሬስኡ ብመገዲ ዛላምበሳ ገይሩ ይኣትዩ ሬሳ እንድሕር ዳ ከኣቱ ክኢሉ እቶም ኣብ ኢትዮጵያ ዘለኹም ፅባሕ ንጎ ዋይ ከይከውን ቀልጢፍኩም ክትወፅሉ ትኽእሉ መገድታት ሃሰው ካብ ምባል ክትቁጠቡ የብልኩምን ባህላይ ሀገራት የሚል ስጋት ያለባቸው ሰዎች አልፎ አልፎ ስለሚነሱ ኢትዮጵያን ማንም ሰው ዛሬ በኃይል መውረር አይችልም ማንም ለመመከት የሚያስችል በቂ አቅም አለን በቂ ስንገዛ ስንሸምት የነበርንባቸውን በውጊያ ክፍተት የገጠሙን ነገሮች ማምረት ጀምረናል እናመርታለን ሰው አለን ጀግኖች ነን ሰዋን ነካም ከነኩን ግን ለማንም አንመለስ ስጋት የለብንም በአፄ ምኒልክ ዘመነ መንግስት ብዙም አቅም ባልነበረበት ኢትዮጵያን አባቶቻችን አድዋ ላይ ሄደው አሸንፈው ነፃነት ማስከበር ከቻሉ ዛሬማ ያኔ እኮ 5 ሚሊዮን ነው ዛሬ እኮ 120 ሚሊዮን ነው
بتعمي أبزحي تأمامني أبزح حزبي تقلنا زي بلو سلامنتاي زاسواينا نحنا حجي زي كونتات وحج كما مجد وحج راجلنا ليتن معتن نخوينات فرحنا ينفلت نخوينات إرتراويان فرحنا ينفلت مقارنة كوينات العلمان من حبرة سمني عالم حزبي إرترا ليكتشر كمورو زغل سبيل ويكا حزبي نقارتنا كوينات لنفلت أتسالي سلام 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 إلا بتصوع زلنا عند حدا أتينايو استجاب زبها اللي قريلا إرتراوي سعر دامبر تسعر يكون قد إرتراوي كل جزية سعريات ولد معنا قليل يترف لهم إذا زتباتاتنا إثيوبيا تمالي كم يجرنا وسينا أبسلمات برهان فترنا حبرة سبيل هاو بوتاتنا تحسكا نعلم نسعرو دامبر عالم بسعراتهم ما يكون إذا مخانو قا أيفوتوني إثيوبيا بحر حجي حرفلا بحر داو غينو انسسا مرحلو انسسا توم سبا تفتينو مي زتوم يكونوا ولا حد أبارات كيلو زمت حمام الله تا استقطرت كم يجركا أبزت عمكا بس دلدلكا ناقي إرتراي خاتتمت زاخا خطواتنا يتخلي كم يجرنا حيزنا خا كم يجرنا خا نتصاوتن عناي ملكت كم زغ سمعوا صنعهم قدم أبا هاتي مناديك دو يوحنس دو على جن عفريت دو 5 مليون ينانيرنا شعو خمان أي تسعرنا حجي قداي 120 مليون كوينا يزي بالله وأدي إرترا تولو هاتاتلو زحزنولو مالو غروبي تحزنولو عد تحزنولو كتما تحزنولو هاجر تحزنولو أبي إثيوبيا قد ألف برا ود برا أبوتاتهم من أديتاتهم زي فلت أجون كده قولكم ألف برا ود برا أديتاتهم من أبوتاتهم زي فلت عبد اللياتكم كوينات تخفتو عبد اللياتكم كا تقومبحو إذا أكايد أزل خيدا الناس لزي كأل نعنا حدا إيرترا ورقي إثيوبيا وين قد حدا مليون مويتم كل 100 مليون مويتم 3 مليون مويتم ولا حدا نبركة أبونا عندنا اللوم ديوم يخاتبل مالتي نحنا خا مس حدا برا ود برا هيوت اندخفلنا خنبر يكون أبز حجيوان 15 مليون 20 مليون كنكون زقبانا كم حبرتسب كندي مليون علن لكع خمزة كونغو نخي تقتصل لك توم كللا مسوم كل كاي تقتصل كما يرمان كيلو ملين منيا زا إثيوبيا مالتي لذي بدهر حجي زا إثيوبيا تبهال واقع خفيلاتنا طرح زي كونس قبل علينا كمتي ناي صنصوايدو قال جونوسايد قال زبلو عد قاليوم قبل علينا جونوسايد تهج بزعبا كحسا ود حسا اندحدا خينو بطح زي تسكمو زي كونس مركب زي تسكمو كفيلوم زي ودؤو كنتحساسب نخلين قال كل جزء انتايو نحنا خم إرتراويان فكاراتنا حداقاتنا إذا قال واقع خلنا تصدي أما تصبصا من الهردا بس هنا قال ولا حدا تقام زبها النجاري كله سنودي أبي إرترا سنودي الجغا إذا قد دايزيا 5 مليون ينانو نيرنا إرتراوي نعاقاتكم أبزحن أبتتقاسن أب كوميتاتن أيكون نحنا حق حزنا سلنك على سينا كل جزء واقع نخف نسخاتكم جن خزمتو خسرقو كتقتلو كتعموتو زيناتكم ناتكم كتقبرو تزي كوينو إرتراوي لعل زغونا نجر حق حزو سلزك علس نزغونا نجر كا واقع يخفلولي بدهر حجن تغونون واقعاتنا قنيسنا كم يجرنا خان عقاتكم كاب سرعة وصانو قبركم إذا تحوز نجر بزح إذا بالنجر أيكون يا اللي مسلميال አሁን አገሮች ታዳጊ አገሮች እንደኛ አይነቶቹ የውጭ ግንኙነት የፖሊሲ ነፃነት ችግር አለ አይኖራቸውም አይፈቀድላቸው
ከፈለከው ሰው ጋር እንድትሄድ አይፈልጉም። ከፈለገው ሰው ጋር እንድትወዳጅ አይፈልጉም። አሁን እኛ ከኤርትራ ጋር ባለመታደል የነበረን ልዩነት አጥፋን። አሜሪካኖችና ኤርትራ መሀል ያለው ነገር ደግሞ ታውቃለህ። ከኤርትራ ጋር ያለን መቀራረብ አልተፈቀደላቸውም የሚል ነገር የሚፈልጉ ይመስላል። እቲ ፖለቲካ ናይ ኢትዮጵያውያን ኮይን ይፈልጥኒ እንታይ ዳ ተላእኽቲ ወይ ከዓ ጊልያ ባርያ ናይ ምዕራባውያንን ጊላ ናይ ጸዓዱን እዮም። ኣብ ኢትዮጵያ ጻዕዳ ልክዕ ከም ሓደ ጣዖት የምልኽዎ እዮም። ስለ ዘምልኽዎ ሕጂ እንታይ ዝብል ኣሎ እዚ ጉዳይ እዚ ኣብ መንጎ ኤርትራን ኢትዮጵያን ሰላም ወይ ከዓ ምሕዝነት ተፋቂረን ንኸይነብራ ኩሉ ግዜ ናይ ኣሜሪካ ኢድ ምትእትታው ኣሎ። ኣሜሪካ ምስ ኤርትራ ተባኣሱ ኢላቶም ተዓርቁ ትብሎም ከዓ እሰያ። ስለዚ እዚ ጉዳይ እዚ ኣውፅኦሞ ዘለው ሕጂ እውን ኣብ ኢትዮጵያ ብሕልፊ ኣብ ኣዲስ አበባ ውግእ ሕድሕድ ድዩ መፈንቀለ መንግስቲ ድዩ ከምኡውን ሓደ ዓብ ነገራት ክፍፀም ስለዝኽእል ጥንቃቐታት ክትገብሩ በዚ ኣጋጣሚ ነቶም ኤርትራውያን ኣይ ውዑይ ኣይዝሑል ኮይንኩም ኣብቲ ኣዲስ አበባ ኮለል ክትብሉ ትውዕል ዘለኹም ዋጋ ከየፍለኩም ብኣጋኡ ተኣለዩ ጥራሕ ኢና ክንብለኩም ንኽእል። እቲ ኦልሬዲ ታርጉት ሙከራ ተው አይጠቅማችሁም። ምንም በሻሻ ብንወለድ በብልጠት ብዙ ከናንተ ስለማናንስ ማለት ነው። አሁን አይንን ጨፍንና ላሞኝ ሳይሆን አያስፈልገንም። እኔን ለመግደል የምታርጉት ሙከራ ተው አይጠቅማችሁም። ምንም በሻሻ ብንወለድ በብልጠት ብዙ ከናንተ ስለማናንስ ማለት ነው። አሁን አይንን ጨፍንና ላሞኝ ሳይሆን አያስፈልገንም። ግን እርሶ በደንብ ያውቃሉ ከኔ ያላነሰ ብዙሕ መልእክትታት ይኽመጾ ጸኒሑ ዋላ ኣነ ወዲ በሻሻ ስለ ዝኾንኩ ነፍሰ ምትሓት ኣሎ። ነፍሰ ምትሓት ከዓ እንታይ ንዓይ ክትቀትሉኒ ዶ ንዓይ ክትዓልውኒ ዶ ንሕና ጀጋኑ ኢና ንሕና ከምዚ ኢና ዶ ገለ እንታይ እዩ ኩሉ ግዜ ኣንበሳ ኣይፍክርኒ መንዳ እዩ ድፍክር እንድሕር ዳይልና ገረወኛ ኩሉ ግዜ ድምፂ ምስ ገበረ እዩ። ኣብዚ ሕጂ እዋን ከዓ ልክዕ እታ ኣባት ነብሶም ኣብ ኣዲስ አበባ ፈንጂ ከምቲ ፍንጀር መልእክቲ ኣመሓላሊፋ ኣላ። ምቕናይ ንኩሉ ንምርኣይ There's been discussion here about Ethiopia's desire for a seaport. Obviously, we don't change international boundaries almost ever. ሓቢሩኩም እቲ ኩሉ ግዜ ጻዕዳ ስለተኣምኑ እዚ ናይ መግዛእታዊ ዶብ ናይ ኣፍሪቃ ከምኡ ከዓ እዚ ባሕሪ ዶ ገለገለ ኢልኩም ተሓስቦ ዘለኹም ኣይከውንኒ ክኸውን ስለ ዘይክእል ኢድኩምን እግርኩምን ኣኪብኩም ሸረፍኩም ጀማልኩም ኣኪብኩም ትንበሉ ኖ ንሕናስ ፅጋባታት ኢና ፅጋብና ይፀውርኒ ኢና ዘውዓለት ክትውዕለና እሞ ክንፍትን ኢና ኩናት ኣብ ልዕሊ ኤርትራ እንድሕር ዳ ኮይኑ እቲ ኩናት ኣብ መሬት ኤርትራ ይካየድኒ እቲ ዘይጠዓሞ ኦሮሞ ኣብ መሬት ኦሮሞ እቲ ኩናት ክካየድ እዩ። ኣብ ኣዲስ አበባ ክካየድ እዩ። ኣብ ክልል ኣምሓራ ክካየድ እዩ። ኣብ ክልል ትግራይ ክካየድ ብኩሉ እሾክ ክዝረኣኩም ማለት እዩ። ከምዚ ኣይ ኩናት ኣይ ሰላም ጌርና ንኤርትራውያን መሬት ትግራይ ተጠቂምና 800 ኪሎ ሜትር ኣብኡ ኮፍ ኢልና ድሓር እዚ ናይ ክልል ኣምሓራ ኣረጋጊእና ንተጋሩ ጨፍሊቕና ንገለ ተጋሩ ከዓ ኣብ ጎንና ጌርና ኣይ ኩናት ኣይ ሰላም ከምዛ ዘለናያ ሓደ 5 ዓመት 6 ዓመት ፀኒሕና ድሓር ምስተዳዳለና ናብ ኤርትራ ኩናት ንኸፍት ከምኡ ዝበሃል ነገር የለን። 20 ዓመት ኢድናን እግርናን ኣሲርኩምና እዩ ባቃ ዘተንፍሱ ምውታት ጌርኩምና እዩ ዘተንፍሱ ምውታት ጌርኩምና እዩ ንኤርትራውያን ማለት እዩ 20 ዓመት ኣይ ኩናት ኣይ ሰላም ማለት እዩ። እዚ ኣይትሕሰብዎ ከምኡ ዝበሃል ነገር የለን። ከከም ጠሪጋ ኸያ በቃ እዛ እንድሕራ ተጀሚራ ከከም ጠሪጋ ኸያ ተደሊኻ ኣዲስ አበባ ከድካ ተኹድድ ተደሊኻ ጎንደር ከድካ ተኹድድ ተደሊኻ ከዓ መቐለ ኣቲኻ ተኹድድ ተደሊኻ ከዓ ኣርባ ምንጭ ድዩ ዋላ ገለ ኣብኡ ከድካ ተኹድድ ሕዞ ዝበሃል ነገር የለን።
إذا ليتن معلتن منقسي إرترا بمنستر زينا كبور آتو يمانه قبر مسكال لزرقح تاو كل جيزي خومي زولوكم دولو تاو آتنكن تاو متنقرتاي مكرو انبكالن بقى يا شعبيا دولا خت مخروكم يا تشبو جرا مالت يا خمي إرتراويان تودينا عيف لنا عيف تفضلوا اليوم عيف احنا دحر حجي كله اتقالو زبهال بسلام واقع خفيلنا هنا نحاد للإلاونات إرترا زي قبل بحران مريتان سماياتان فطور أبزع عالم النحردا هالي غينو نزيا أمينو ناب إرترا زبقس أقدمو مقابرو تراح يخفحرد الله يترف لو مقداي زيا يعني بللنا إذا أبا دي سابا تولع عقن طبقي لزراهم وزريهم تحافظوا زلهم كتكالاتف أبات نفسهم زغنت أمريكا بعلا نجيراتكم الله أقدم بالله نجيرناكم يرنا أو أدي سابا كم زتوكوس جننتاي كل جزء يا هم توم هم زدوا قال قبل زوعلو أي نبله بزغونه كبور بريزيدنت هاجر إرترا أتو سياسة فوركي أب حدا قات أم زولونير تن فيديو تاعت داليين علىهم نسند كوناهم ولا قومنا من حرد عليهم تجارو صلاتهم منين صلاتهم توم تقرأي تعوت زولوز نورين كلهم نايجوبا كاب سلكي استتصت حقدان زدسرقو كلاتهم بقى أبي تراس كلاس زي كلهم سبات زم كلهم تقرأي تعودوا قال زولوز نورو كلاس زي كلهم أبي تراي نسبة تقرأي حالي خي مسلوك تقرأي تعود تتبلت أجمعهم إرترا خوي نتقرأي تعود زبلكاجن حساو سراق اللخمينيا الجقات ريول لهم يمتلي لهم مسبت سجنا مالتي منقسي إرتراجن سلا حزب إرترا خوي يفلت حدا أي وعي أي زحور زخونكم تجارو منقسي إرترا بزعبا حزب تقرأي أنت معالتي حماق تزاري بيفلت عنتوي قال كومنت تصحبوا مسراهم سوقيكمني إذا فيديو زيا أمس ودفكو عليهم جون ورات قطعات السوشيال ميديا دايكور بريزنت هاجر إرترا أتو سياسة فوركي زبولو سمعوه ويانا نسرعتنا إثيوبيا تزي كوينو زعبا حزب تግራይ حزب محرا حزب اورومو ገለ ዝበሃል መንግስቲ ኤርትራ ተዛሪቢ ይፈልጥን ምስ ህዝብ ኸኣ ዝኾነ ነገራት ሕማቅ አልዒሉ ከም ነጥቢ ኣብ ዝኾነ ቤት ጽሕፈት ዲ ኣብ ዝኾነ ኣብ ኤርትራ ኣብ ትኾዶ ናይ ህግደፍ ዲ ኣዘስተ ሓይሊ ዲዮም ዋላ ጀነራላትን ኮሎኔላትን ሚኒስትር ምክልኻል ከምዚ ዓይነት ዘረባ ንህዝቢ ትግራይ ሰሚዕና ይፈልጥ ታዊና መጺና እስከ ስምዑ ናይ ክቡር ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ካትጭን ሁሉ ሐዲስ አንታ ነግሮ የለን ሁሉ ሱን ሐዲስ ዝብል የለን ናታቶም ጥልመት ናታቶም ናዓና ግዳይ ናይ ምግባር ምስካለ ተሻርሕካ ዘራያትን አያታትን አምጽኻ ኣብ ልዕሊ ኤርትራ ተፈጸመ በደል ንሕና ኣይንጣዓሰሉና ተማሂርናሉ ስለዝኾና ድሕሪ ሕጂ ከመይርና ንኸይድ ከዓ ናይ ብሓቂ ካብቲ ቀደም ዝነበረና እምነት ሎሚ ዘለና እምነት ዝያዳ يحير سلازي أي تطرطروا بزعبة زين ويانا ترى إذا كنا توما شكلت ويانا وين تقولنا إحنا إزي نحفرلو نحنكلو وين فرحلو قد يكونا بس عدل ولدتات في الدخانة تزحلفه وخفلناه تخسير قون خلقن أجوين كنوفر قرباتنا إنفست نقبرلو قد أبي إثيوبيا تفتيرو دلو حدقا من مققال
من نهار تزعبي قداي حزب تግራይ قدم زأجر مخنياتو نصبراق ملس جبري ناي ويانن ناي اشقلتون بوليتيكا نحزب ኢትዮጵያ መጋበሪያ ብዝኸባቢ ክትገብራ ምእንቲ ነቲ ህዝቢ መቃኢልካ ክትሕዘለካ ትምንቕቃል ግን መልክዕ ተሰተትህቦ ዴሞክራሲያዊ ፌደራላዊ ትብሎ ብኸምኡ ከይፀኒሑ ኣብ ተፈላለየ ክፍልታትና ኢትዮጵያ ኣብ ውሽጢ 25 ዓመታት ዝረኣናዮ ፅልኢ ኣብ ልዕሊ ተጋሩ ብጌጋ ህዝቢ ትግራይ ንገዛእ ርሱ ግዳይ ኮይኑ ናይቲ ጃንዳ ወያነ ተኸተሎ ፖለቲካ ኣብ ዝኾነ ከባቢ ኺድ ኣብ ናይ ኦሮሞ መሬት ኪድ ኣብ ናይ ሶማል መሬት ኪድ ኣብ ናይ ዓፈር መሬት ኪድ ኣብ ናይ ኣምሓራ መሬት ኪድ ኣብ ኩለን ዘን ከባቢታት እዚኣተን ኣብዚ 25 ዓመታት ወያነ ዝፈጠሮ ሓደጋ ኣብ ኢትዮጵያ ተጸላእነት ናይ ተጋሩ ስለምንታይ እንታይ ዝገበሩ እዮም መሳኪን ዋላ ሓንቲ ዝበደልዎ የለን ሓደ ጃንዳ ብሽሞም ስለ ዝሰርሐ ንሳቶም ተጸላእቲ ኮይኖም እዚ ፍርያት ናይ ፖለቲካ 25 ዓመታት ወያነ ኣሸቀልቱን ዘካየድዎ እዩ ተዝኸፍአ ነገር ከዓ ንህዝቢ ኢትዮጵያ ምቁፅፃርን ኣብ ዝኸባቢ ጎብለል ምዃኑ እንደይኮነ መቃልስትኻ ህዝቢ ኤርትራ ንህዝቢ ኤርትራ ጠሊምካ ንህዝቢ ኤርትራ ግዳይ ጌርካ ምስ ናይ ደገ ሓይልታት ተሳሚዕካ ንህዝቢ ኢትዮጵያ እውን በዲልካ ክሳብ መዓስ ከምኡ ክትከይድ ትኽእል እዚ ኣብቲ ፈለምኡ ምናልባት ንወያነ ከም ዓብዪ ዲፕሎማስያዊ መክሰብ ዝረኣዮ ዝነበረ ዓብዪ እስትራቴጂያዊ ዕድል ንህዝቢ ኤርትራ ጠሊምካ ሻዕብያ ከም መኻይድኻ መሳርሕትኻ ዘይነበረ ሻዕብያ ከም ቀዳማይ ፀላእኻ ኩሉ ዓይነት ተፃብኦታት ብደገ ዝመፅእ ንዕኡ ክተሳሲ ኣንጻር ህዝቢ ኤርትራ ልዕሊ ዝኾነ ከዓ ንህዝቢ ኢትዮጵያ ምስ ህዝቢ ኤርትራ ከተታፋንኖ ካብኡ ናብኡ ንህዝቢ ትግራይ ምስ ህዝቢ ኤርትራ ከተራሕቆን ከተጣቁሶን እንታይ ተኣምራት ተራእዩካ እዩ እንታይ እቲ ምስጢርና ከምዚ ዝኣመሰለ ዕንወት እዚ 25 ዓመታት ዝረኣናዮ ወያነ ዘስርሖ ኣጀንዳ ፖለቲካዊ ክፋሉ ቁጠባዊ ክፋሉ ድሕነታዊ ክፋሉ ናይ ወፃኢ ዝምድናታት እውን ሓደ ብሓደ ተርእና ዘሕጂ ትማሊ ናይ ሳዋ ግብፂ መፅያ ኣላ ከምዚ ኮይና ኣላ ምስ ሱዳን ተማሓዚና ኣለና ኣንጻር ኤርትራ ከምዚ ንገብር ኣለና ከምዚ ንፈጥር ኣለና የድልየካ ዝኩሉ 25 ዓመታት ድማዕበለ ፖለቲካዊ ቁጠባዊ ፀጥታዊ ግዳማዊ ዝምድና ወይ ናይ ወፃኢ ዝምድናታት ከመይ ኢሉ ማዕቢሉ ኢልካ ሓደ ብሓደ ተንቲንካ ረኣዮ እቶም ወያነ ዘጋገዩ ካብ ዋሽንግተን ጀሚርካ ኣብ ኤሮጳ ርእሰ ከተማታት ዘለዋ መንግስታት ክኽተልዎ ዝፀንሓ ፖሊሲታት ንወያነ ጥራይ ምትብባዕ ዘይኮነ ኣንጻር ኤርትራን ኣንጻር ህዝቢ ኤርትራን ኣንጻር መንግስቲ ኤርትራን ከካይድዎ ዝፀንሑ ተፃብኦታት መወዳእታ ዘይብሉ ፀብፂብካ ተርእኻ ትስእሊ ንፁር እዚ ከምዚ ኢሉ ክቕፅል ኣይኽእልን ሓቂ ንሕና ዘይኢድና ተፈዲና ዋላት ታሪክና ከማን ደምሲስካ ንምጥፍኡ ንምንሳሱ ዘይግበር ፈተነታት የለን ዘይተገብረ ምጥቋስ ኣይነበረን ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን መወዳእታ ዘይብሉ ፅልኢ ንምስራት ተገብረ ፈተነታት ዓይንና ከፊትና እምሮና እወ ንህዝቢ ትግራይ ብጣዕሚ እንዳሓለየ ኢዱ ይዛረብ ከምዚ ሰሚዕና ይንፈልጥን ካብ መራሕቲ ወያነ ከምዚ ሰሚዕና ይንፈልጥ ስለዚ ህዝቢ ትግራይ እውን ግዳይ ምስኪን እዩ ዝብል ምስኪን እዩ ዝብል ነዚ ግን ኣይሰምዕዎን እዮም ነዚ ግን ኣየስምዑኹም እዮም እንታይ ደኣ ኢሎሞ ይኸውን ስኢልካ እዚ ናይ ባልዶንጓ ስኢልካ እዚ ናይ ዕዳጋ ደርሆ ገለባቃ እዚ እንዳስዋ ዳይ ቡቁልቲ ገለ እንዳበልዓኻ ዳሜስ ገለ እንዳበልካ ኮሚታት ይባቃ በድ ኢልዎ ይኸውን ገለ ውስቶ ገለ ባቃ እዚ ናይ ጀበና ገለ ባቃ እዚ ናይ ፋንዲሻ ወዲ ፋንዲሻ ስለዚ ነዚ ነገራት እዚ ስምዕዎ ሸር በልዎ ናብ ኩሉ ንክባፅሕ ከዓ ኩላትኩም ደቂ የረይ ኣብዚ ዘለኹም ሰላምኩም ይብዛሕ
ታዝበልና ኮይናና እዛ ናይ አዲስ አበባ መቼም ዛ አምላኽ ናተይ አብዛ ዚንጎይ ገለ ሰባት ተጻሪፍኩም ነይሩ ተጻሪፍኩም አዲስ አበባ ከምዚ ዶ ገለ ካበይ ረኺብካ ታይቲካ ስራሕኻ ስራሕ ስራሕና ስራሕ ካበይ ረኺብካ ነርካ ዳ ሕጂ ዳ አሜሪካ ምስ ወለዳ ባቃ ሶሎሞን ዝብልካዮ ኮይንካ ገለ ኢልካ ካ ተዛረብ ቴንክ ዩ ኩላትኩም ተኸታተልቲ ሶል ሚድያ ብጣዕሚ ኣዝዩ ዝሕጉስ ዜና ከም ዝትሪእዎ ዘለኹም ከዓ ደስ ትብለካ ዋላ እቲ ኩሉ ነገራት እቲ ፍረገፃ ዋላ ገለ ማለት እያ ዝሓፍትኩም ትሪእዋ ዘለኹም ዋዕሮ ብጣዕሚ ዝሕጉስ ዜና እዩ እንኳዕ ሓጎሰና እንኳዕ ሓጎሰኩም ኩላትኩም ሕቡናት ሃገራውያን ኤርትራውያን ኣብ ታንዛንያ ኤርትራ ቀዳማይ መድረክ ብዓብላል ውፅኢት 2 ወርቂ ኣብ ታንዛንያ ረኺባ ኣላ 2 ወርቂ ማዳልያ ማለት እዩ አትሌት ካናሪ ተስፋም ተክለማርያም ንኤርትራ ወርቂ አግዚማ ውልዶ አትሌት ካናሪ ተክለማርያም ኣብ 800 ሜትሮ ሻምፒዮን ምብራቅ አፍሪካ ትሕቲ 18 ዓመት ወርቂ ማዳልያ ተዓዊታላ ትሪእዋ ኣለኹም ሓዳሽ ውልዶ መንእሰይ ጓል 18 ዓመት ትሕቲ 18 ዓመት እዩ ወርቂ ተሸሊማ ኣላ ኣብ ዝመፅእ ከዓ ኣብ ኦሎምፒክ ኣብ ናይ ዓለም ክርኤኪ ብጣዕሚ ምጩርቲ ፅብቕቲ ኣጆኺ በርትዒ ብጣዕሚ ኢና ንፈትወኪ ሽምክን ሽም ሃገርክን ኣብ ኩሉ ከተድምዐ ከዓ በዚ ኣጋጣሚ ክንፅበየኪ ኢና ብጣዕሚ ደስ ዘብል እዩ ናይ ትሕቲ 18 ዓመት ወርቂ ማዳልያ 2 ረኺባ ኣላ ክሳብ ሕጂ ኣብቲ ፀወታ ዝተካየደ ማለት እዩ ፀወታ ክቕፅል እዩ እሞ ክቡራት ተኸታተልቲ ሶል ሚድያ ደጋጊመ ፅቡቕ ናይ ዕረፍቲ ግዜ ቀዳም ሰንበት ክኾነልኩም እንዳተመነኹ ክንድቅስ ክንትስእ ኤርትራውነት ክቡር መንነት ኣይንረስዕ ዳወልኩ ሰሰናይ አሞል ገዴ አይታንፈዴ ማቢና አይታንፈዴ ከደሞ ቢና አይታንፈዴ ሐል መዳፊና አይታንፈዴ ማቢናይና በሌ አይታንፈዴ አባያ አምቢሌ አይታንፈዴ ሰሄዳ ይረባ አይታንፈዴ እንኪሳይ ሙዳ አይታንፈዴ ማቢናይና በሌ አይታንፈዴ አባያ አምቢሌ አይታንፈዴ ተናይሴ ሆሌ